ሰለም ኣዚዝና እዩ። ኣብ ዝኾነ ይኹን ነገር ከኣኒ እስራፍ ንኸይግበር ከኣ ረቢ ኣዚዙ እዩ። ከምዚ ክብል ከለኹ ሕጂ ኢንሻኣላህ ኩላኩም ኢድኩም እንተልዕሉ፣ ኣነ ሰለስተ ሕቶ እየ ክብል ሓሲበ ነይረ። ሕጂ ምሽ ዓረፍ ያኒ ሓሙሽተ ርኢ ኣለኹ። ኢንሻኣላህ እዚአን ናይ መጨረሻ ክኾና ተስፋ ገብር፣ ብአን ክንዓጹ ኢና ኢንሻኣላህ። ወጀዛኩሙላህ ኸይር። እቲ ናይ ሕቶ ኣብ ፕራይቬት ዘሎ እንተ ደኣ ክኢሉ ከምጽኣ ጽቡቕ ነይሩ። ወጀዛኩሙላህ ኸይረን። ማይክ ፍሪ ናባኻትኩም። طيب، السلام عليكم ورحمة الله وبركاته. ኣቡ ኻልድ፣ ሪጋኻ ይሓንሳብ በስ ኣቡ ኻልድ። እቶም ኣብ ፕራይቬት ንሼኽ ትሰዱ ዘለኹም ስለ ዘይፍቀድ ንዓና ኣብዚ ብዙሓት ሰብ ንሓትት ስለ ዘለና ወይ ድሒርኩም ኣብቲ ትሓትዎ ኣብዚኣ ንሕና ፕራይቬትና እንደሊ ኢልኩም ኣብ መጨረሻ ትገብርዎ ማለት እዩ። እንተ ደኣ ከምኡ ኮይኑ ኸዓ ጠጠው ተብሎ። ኣነ ብኡ እኳ እታ ፕራይቬት ዕጸዋ ኢለካ ነይረ። بارك الله فيك، ربنا يجعله في ميزان حسناتك. ኣሕዋት ከኣ ኣለኹም ኣብ መንጎ እንዳተዛረበ ከሎ ትግርኛ ትግርኛ ትብሉ ኣለኹም። መጀመርያ ብዓረብ ስለ ዝኾነ ድቕራእ ብዓረብ ምስ ቐረ ናብ ትግርኛ ክቕይሮ ስለ ዝኾነ እንተ ደኣ ጠባይ ጌርኩም ተጸቢኹም ጽቡቕ ነይሩ። እሞ ማይክ ንኣቡ ኻልድ፣ ኣቡ ኻልድ ስለ ዝነበርካ ሪጋ ካልእ ሰብ ተወሲድዋ ቀይሕ ክበ። ኣቡ ኻልድ ናባኻ እታ ማይክ ኢንሻኣላህ። ማይክ ፍሪ። ጀዛከላህ ኸይር ነይሩ። ብዛ ኣውሮፓ ዝቕመጥ እዩ። ኣብታ ዘለዋ ከተማ መስጊድ ዝበሃል የብሉን። ንእሽቶ ከተማ እያ። ሕጂ እንታይ ይብል እሱ፣ ምስ ሓሙሽተ ደቀይን ሰበይተይን ስፍታ ግዜ ጅምዓት ንእሽቶ ኹጥባ ገይረ ከብ ጅምዓ፣ ሰላተ ጅምዓ ኢቃማ ዶ ክገብር ይኽእል ወይስ ከም ሰላተ ዙሁር እየ ክሰግዳ ዝኽእል ኢሉ ስለ ዝሓተተኒ ሓቲተ መልሳ ክነግረካ ኢለ ኣለኹ። ጀዛከላህ ኸይር ሸይኹና፣ እንሻኣላህ ዘዕግብ መልሲ ክትበና። ባረከላሁ ፊክ። ሰላሙ ዓለይኩም ወረሕመቱላሂ ወበረካቱ። ዓንቶይ ከምቲ ዝዘከርክዎ፣ ما من ثلاثة في قرية ገለ ኢለ ተዛሪበ ነይረ። እሱ ከዓ እንታይ እዩ? ሰለስተ ሰባት ኣብ ሓደ ቀርያ እንድሕር ደይእዝኑ ኮይኖም፣ እንድሕር ኢቃማ ደይገብሩ ኮይኖም፣ استحوذ عليهم الشيطان ኢለ ነይረ። እሱ ማለት ከዓ እንታይ እዩ? እቲ ሸይጣን ይዕብልሎም ኢልና ነይርና። ከምዚ ደኣ ምሰለ ሰብ ኣስላማይ ደይብሉ ቦታ እንተ ደኣ ድከኣል ኮይኑ ናብ ህዝብኻ እስልምና ዘለዎ ምቕራብ ብዝተኻእለ መጠን ክጽዕር ኣለዎ። ቀዳማይ ከም ለበዋ እዚ ይብጽሖ፣ ኣብ ዝኾነ ይኹን ከተማ ድቐረበ ቦቲ ከተማ ናብኡ ክኸይድ ክጽዕር ኣለዎ፣ ምስቶም እስላም ኣሕዋቱ ጀማዓ ዝረኽበሉ። ኣማ ጀማዓ ካብ ሓደ፣ ካብ ሰለስተ፣ ካብ ሓሙሽተ ኩሉ ጀማዓ ይጽዋዕ እዩ ኢሎም ዑለማ። ኣለዉ ዑለማ 12 ካብኡ ክውሕድ የብሉን ዝበሉ፣ ላኪን እቲ ሓቂ ወይ ከዓ እቲ ሰሒሕ ዝኾነ ጀዋብ ካብ ሰለስተ ሰብ እውን ጀማዓ እዮም ዝጽውዑ። ስለዚ እታ ሰበይቱን ስድርኡን እንድሕር ደኣ ባሊቒን ድዮም እቶም ቆልዑት፣ ያኒ ሰዓብ፣ ያኒ ጀማዓ ክትብል ስኒ ካብቶም ድባሊቒን ድዮም እቶም ቆልዑት ወሰበይቱ፣ ያኒ ወኽሱኸ፣ ያኒ ኢምካንያ ኣለዎ ድዩ ኹጥባ ክገብር፣ ወላ ሓጺር ኮይኑ ወላ ነዊሕ ኮይኑ፣ ያኒ ክእለት ኣለዎ ድዩ እቲ ሰጋግዳ ኩሉ ክገብር ክጽዕር እንድሕር ደኣ ክእለት ኣለዎ ኮይኑ፣ ወላሂ ያኒ ይፍትን፣ ያኒ ከም ዝርዳእኒ ከምዚ ኣቡ ኻልድ ንዓም ትብሎ ዘለኻ ክእለት ዘለዎ ተኾይኑ፣ እሞ እቶም ቆልዑት ከዓ ዓበይቲ እንድሕር ኮይኖም፣ ያኒ ባሊቒን ማለት እዮም፣ ካብ ሰላት ተኣዘዙ እንድሕር ኮይኖም፣ ንዓም ጀማዓ ክትጽዋዕ ትኽእል እያ። ብኣይ ከምቲ ዑለማ ዝበልዎ ካብ ሰለስተ ንላዕሊ ጀማዓ እዮም ኢሎም ስለ ዝበሉ፣ እዚ ከዓ ከም ዘለኻ ካብ ሓሙሽተ ስለ ዝኾኑ፣ ያኒ ጀማዓ እዮም እንድሕር ደኣ ባሊቒን ኮይኖም ማለት እዩ። ካብ ሰለስተ ከዓ ክውሕዱ እንድሕር ይከኣሉ። ኣለዉ ከዓ ሰባት ዝበሉ ካብ 12፣ ወብብዛት ኣብ መዝሃብ ኣልሓነፊ ካብ 12 ክውሕድ የብሉን። ሓንቲ ጅምዓት ኣይትኸውንና እንድሕር 12 ደይ ኮይኖም፣ ካብኡ ድውሕድ እንድሕር ደይ ኮይኑስ ጅምዓት የለን ኢሎም ተዛሪቦም መዝሃብ ኣልሓነፊ። ላኪን ሰሒሕ ካብ ሰለስተ ንላዕሊ። ወላሁ ኣዕለም ምን ሰዋብ። ማይክ ፍሪ ናባኻትኩም። السلام عليكم ورحمة الله وبركاته. جزاك الله خير يا شيخنا. ሓንቲ ሕቶ ካብ ሕጂ መጺኣትኒ ኣላ ይብል ሓውና። ያኒ ኣብተን ዓው ኢልካ ድቕረኣለን ሰላት ሱረት ኣልፋቲሓ ምስ ወደአ እቲ ሸኽ ያኒ ኣብ መንጎ ሱረት ኣልፋቲሓን ኣብ መንጎ እታ ደምጽኣን ኣያትን ብዙሕ ጠጠው ይብል ኢሉ። ሕጂ እዚኣስ ያኒ እታ ፋቲሓ ንኽንቀርኣ ድያስ ወላስ እንታይ እያ ትብል ሕቶ እያ እሞ፣ ባረከላሁ ፊክ። እታ ናይ ዓንተወይ ድማ እታ እታ ሓንቲ መሊስካ፣ እታ ሓንቲ ግን ኣይተመለሰትን ነይራ። እንተ ደኣ ረክዓ ሓሊፉካ እተን ብድሕሪአን ሰላም ዓለይኩም ወረሕመቱላህ። እታ ዓንተወይ ጠብዓን ምርሳዐይ ይቕረታ ሓትት። ቀዳማይ ነገር እሳ ድማ እታ ዓው ኢልካ ምቕራእ ዝበልካያ ኢኻ። ንዓኻ መጨረሻ ስለ ዝኾና ካብተን ሰክታ ኮይነን ኣለዋ ማለት እዩ። እንተ ደኣ ሓለፈትካ እተን ንዓኻ ተቐዳመይቲ እተን ክልተ ረክዓ እየን ስለ ዝበልኩኻ፣ ንዓኻ ቀዳመይትኻ እየን ስለ ዝበልኩኻ፣ እተን ክልተ ረክዓ ቀስ ኢልካ ስለ ዝቕረኣ ቀስ ኢለን ክቕረኣ ኣለወን ማለት እዩ። ሓደ ክልተ ከኣ ኣለዉ ቀዳእ ስለ ዝኾነት ከምታ ዓው ኢላ ትቕራእ ዓው ኢላ ክትቅራእ ዝበሉ ኣለዉ። ላኪን እቲ ቀውል ራጅሕ ናይቶም ቀዳሞት እዩ። እሱ ከኣ ቀስ ኢልካ ክትቅራእ ማለት እዩ። እዚኣ ናይታ ቀዳመይቲ። እዛ ካልኣይቲ ሕቶ ዝሓተትካኒ ሕጂ ከኣ ረሲዐያ ዓላጡል ኣይጸሓፍክዋን። ኣና ኣስፍ ጅደን ጅደን ጅደን። እንታይ ነይራ እዛ ካልኣይቲ ሕቶ? ካልኣይ ክትደግመለይ ማይክ ክገድፈልካ እየ። ወላ ይህምክ ያ ሼኽና፣ ጀዛከላ ኸይር። ይብል ኣሎ፣ ያኒ፣ ኦኬ፣ ሱረት ልፋቲሓ ምስ ቀረአ እቲ ኢማም፣ ያኒ፣ ሽወያ፣ ያኒ፣ መሳፋ ይገድፍ፣ ያኒ፣ በይን ልፋቲሓ ያኒ፣ ወበይን ልኣያ፣ ማለት በታ ደምፃ ዘሎ ሱራ። ሕጂስ ኣብ መንጎ እዘን ክልተ፣ ያኒ፣ ኣብ መንጎ እዚኣ ደላ ስኒ ፋቲሓ ድና ክንቀርኣላስ ወላ ሱቕ ክንብል ወላስ ዱዓ ክንገብር ትብል እያ እታ ናይ ሓውና ሕቶ። ጀዛከላህ ኸይር። ኢንሻኣላህ በሪሃትልካ ትኾን እታ ሕቶ፣ ሓደ ሓደ ሃበኒ። ሰላም ዓለይኩም ወረሕመቱላሂ ወበረካቱ። ኣወል ሸይ ሰክታ ትበሃል እዛ ኣብ መንጎ ጠጠው ድብልዋ። ወዚኣ ድማ ኣብ ግዜ ረሱል ሰለላሁ ዐለይሂ ወሰለም ንፋስ ንኽምልስ ኣልፋቲሓ ምስ ጨረሰ እታ ነፈሱ ንኽምልስ ስቕ ይብል ነይሩ ቁሩብ። እዚኣ እንታይ ማለት እያ? እዛ ሰክታ ትበሃል እዚኣ ስቕ ምባል ቁሩብ ማለት እያ። እዛ ኸኣ ነፈስካ ንኽትምልስ እያ። ላኪን ኣብዚ ግዜ እዚ ዝግበር ዘሎ ብፍላይ እኳ ኣብዚ ዓዲ ዘለናዮ ኣብ ስዑድያ ማለት እየ ግዜ ነዊሕ ምሃብ ነቲ ድሕሪት ዘሎ ኣልፋቲሓ ንኽቐርእ እዚኣ ሓዳሽ ብድዓ ትጽዋዕ። እንታይ እዚኣ ደይ ነበረት ኣብ ግዜ ረሱል ዝገበርዋ። ስለዚ ወላ ኣብዚ ተለና እቲ ደይ ነበረ ዒባዳ ስለ ዝኾነ ክንገብሮ ደስ ኣይብለናን እዩ። ዑለማእ ተዛሪቦም ወምን ድምነሁም ኣሸኽ ኣልኣልባኒ ረሒመሁላህ ተዓላ እዛ ነገር እዚኣ ያኒ ንምንታይ እዮም ኣብዚ ወዲቖም ድሕር ኢልና الرسول صلى الله عليه وسلم እንታይ ኢሉ لا صلاة لمن لم يقرأ الفاتحة። ሓደ ሰብ እንድሕር ኣልፋቲሓ ደይቀሪኡ ሰላት የብሉን ኢሎም። ስለዚ እንድሕር ከምዚ ኮይኑ ሰላት እንድሕር ደይብሉ ኮይኑ ከመይ ክገብር እዩ እንድሕር ደኣ ማእሙም ኮይኑ ኢሎም። ክንቅበላ ኣይግባእን እዩ። እዛ ነገር እዚኣ ሰክታ መሳፋ ንነዊሕ ግዜ ኣልፋቲሓ ንክቐርእ ንክገድፍ ጌጋ እዩ። እንድሕር ገይሩ ኸ ማፊ መሽኪላ ትቐርእ እስኻ። እንድሕር ደኣ እቲ ኢማም ገይሩ ያኒ ክትቀርእ ዝበለጸ እዩ። ምኽንያቱ ነቲ ሓዲስ ትኣቱ ኣለኻ። ላኪን ክንዝከር ዘለና إنما جعل الإمام ليؤتم به ኢሉ ረሱል ሰለላሁ ዐለይሂ ወሰለም። እቲ ኢማም ኮ ትእመሞ ያኒ ድሕሪኡ ንክትክተል እዩ ተገይሩ። ስለዚ እቲ ኢማም ዝቐርእ ያኒ የክፊክ ንዓኻ እኹል እዩ። ስለዚ እታ መልሲ እዚኣ ትኸውን ዘላ ማለት እዩ። እንተ ደኣ ስቕ ኢሉ እቲ ኢማም ትሰግደሉ ቅራእ፣ እንተ ደኣ ግን ዝበለጸ እንተ ደኣ ስቕ ደበለ እታ ስቕ ድብላ ቁሩብ ናይ ተንፈስ ምምላስ ጥራሕ ክትከውን ኣለዋ። والله أعلم من الصواب። ማይክ ፍሪ። السلام عليكم ورحمة الله. لدي سؤال عن قول الرسول عليه الصلاة والسلام، أول ما يسأل عنه العبد الصلاة، فإن صلحت صلح سائر عمله. أريد أن أعلم ما معنى كلمة صلحت، صلحت الصلاة. وجزاكم الله خيرا. والسلام عليكم. السلام عليكم ورحمة الله وبركاته. أول شيء الأخوة እዚኣ ብዓረብ መልሲ ንኽባ ያኒ ኣስምሑለይ እቲ ዝሓትት ዘሎ ቋንቋ ዓረብ ጥራሕ እዩ ዝዛረብ ኢሉ ነይሩ ዓንቶ መሲልኒ። والله أعلم። ስለዚ እንተ ደኣ ኣገዳሲ ኮይኑ ብትግርኛ ክትርጉማ ያኒ ትርጉማ ኢልኩም ጸሓፉለይ ኢኹም። أول ما يحاسب عليه العبد الصلاة، فإذا صلحت صلح سائر عمله، فإذا فسدت خاب وخسر. هذا حديث الرسول صلى الله عليه وسلم. صلحت ማለት يعني معنى صلحت يعني إذا كانت الصلاة التي أداها، يعني الإنسان يصلي لا ندري إذا قبلت أو لم تقبل، وكذلك لا، يعني، كم من النواقص فيها، كم من العيوب فيها، كم من شرط، كم من أركان، كم من واجبات نتخلى عنها. فإذا كانت أول ما ينظر إلى عمل العبد يوم القيامة هي الصلاة، لأهميتها، مثل ما شرحت في بداية الأمر. فبالتالي إذا كان هذه الصلاة قبلت عند الله تعالى، الله تعالى يتجاوز عن بقية السيئات، يتساهل معك. أما إذا فسدت الصلاة، يعني لم تكن مقبولة عند الله تعالى كما ينبغي، فبالتالي يدق، يعني الرسول صلى الله عليه وسلم قال: "خاب وخسر"، أو "خسر"، كما قال الرسول صلى الله عليه وسلم. فبالتالي بعده يكون خسارة كل شيء يترتب عليه. ሓደ ሰብ ከምዚ ዝሓት ዘሎ፣ ወዲ ሼኽ፣ بعدين تعيد لي السؤال، معلش ما قادر أقرأها. እንድሕር ደኣ ከምቲ ሓዲስ ረሱል ሰለላሁ ዐለይሂ ወሰለም ዝበሎ፣ ሓደ ሰብ ቀዳማይ ሕሳብ ክሕሰብ ከሎ ክልተ፣ ቀዳማይ ብሰላት ክሕተት እዩ። እንድሕር ደኣ ተቐቢልዋ ረቢ ወይ ሰሊሓ፣ ኩሉ ነገር ድሕሪኡ ይሰልሕ እዩ። እንድሕር እሳ ፈሲዳ ኸኣ ኩሉ ነገር ድሕሪኡ ፈሲድ ኢሉ። እዚ ሓዲስ እዚ ከም ዝበሎ ረሱል ንገልጽ ከም ዘሎ ሓዲስ ሰሒሕ ከም ምዃኑ እንታይ ማለት እዩ ኸኣ? እታ ሰላት ከምቲ ድግባኣን፣ ከምቲ ርኩዓን፣ ከምቲ ዋጅባታን፣ ከምቲ ሱናኣን ኩሉ እንድሕር ጌርካያ፣ እንድሕር ደኣ እሳ ተቐቢላ፣ ቀዳማይ ነገር ክሓተካ ከሎ ረቢ ኣስሊ ድሓተካ፣ እሳ እንድሕር ተቐቢልዋ ረቢ ድሕሪኡ ድመጽእ ኩሉ ቀሊል ይኸውን ማለት እዩ። እንድሕር እሳ ተነጺጋ ኸ ድሕሪኡ ድመጽእ ካብኡ እንዳሰዓበ እቲ ሕሳብ እንዳበርትዐ ይኸይድ ማለት እዩ። والله أعلم من الصواب. ማይክ ፍሪ ናባኻትኩም። السلام عليكم ورحمة الله وبركاته. بارك الله فيك، ربنا يجعله في ميزان حسناتك. يا أخوان الأخوات، ንሕና ኩሉ ግዜ ንብል ምጽሓፍ ጠጠው ኣብልዎ። ግን እቲ ወዲ ሸቃ እንታይ ኢሉ ጽሒፍልካ? ክልተ ሰብ ጥራሕ እዮም። እቶም ሓደ ብዓረብ ሓቲቶም ከኣ ንዕኦም ጥራሕ ስለ ዝኾነ፣ እንሻላ ዳሕራይ መዓልቲ ከኣ ትሓትዋ ንስኹም ብትግርኛ ትርጎመልኩም ማለት እዩ። እሞ ማይክ ናባኻ፣ ኢድካ ኣልዒልካ ጸኒሕኻ፣ ቀንየለይ እታ ኢድካ ኣውሪድካ ንዓይ ዕድል ተሃብካኒ፣ ማይክ ናባኻ። السلام عليكم ورحمة الله وبركاته. ሓውና ወይ ሓፍትና ኣብያትካ ኣላ መስለኒ እታ ማይክ፣ ካልኣይ ግዜ ዕድል ሓንሳብ ክንበካ ፈትና። እቲ ንእዋን ነቲ መምህርና ወይ ነቲ ሸኽና ኣልፋድል ግዚኡ ይሓልፎ ስለ ዘሎ፣ ኣብ ካልእ ቦታ ስለ ዘሎ፣ ኣብ ኤሮጳ ስለ ዘይኮነ፣ በጃኻ ዕድል ክበካ እሞ እንድሕር ወይ ክህበኪ እዚኣ ፈትና፣ እንድሕር ኣብያትካ ወላ ፕራይቬት ክትህቦም ነቶም በዓል ወዲ ኣኽርያ ፈትን እንሻኣላህ። ማይክ ፍሪ። السلام عليكم ورحمة الله وبركاته. جزاك الله خير ሼኽ። መሴካ ኣሎ መስለኒ፣ እዚ ሓውና ግዜ ዝቐትል እዩ ዝመስል ዘሎ። ክልተ ሰለስተ ግዜ ዕድል ተዋሂቦ ከልዕላ ኣይከኣለን ወይ ከዓ ክሓልፍ ኣይከኣለን። ስለዚ ያኽዋና ኣብ ኣውሮፓ ስለ ዘይኮነ፣ ከምዚ ሕጂ ኣቡ ዓሊ ዝበሎ ይመስዮም ስለ ዘሎ፣ ኣብ ልዕሊኡ ድማ ሰላተ ሱብሒ ስለ ዝሰግዱ፣ ስለዚ ተገደፍናዮም ተዝኸዱ ይኸለና ኣሎ መዓልቲ። جزاكم الله خير. بارك الله فيكم. ማይክ ፍሪ። السلام عليكم ورحمة الله وبركاته. بارك الله فيك، ربنا يجعله في ميزان حسناتك إن شاء الله من صدقة جارية يا شيخنا الفاضل. ሕጂ ምናልባት ወዲ ኣኽርያ እንታይ ከም ዘለዎ እምበር፣ ንሕና ብወገንና እቲ ሕቶታት ዝምልከት ወዲእና ኣለና። እንሻኣላህ ኣብ ዝመጽእ ሰሙን ብሰላም ረበና ይኣክበና ኣብ ዘለናዮ። ኦኬ፣ እስኪ እታ ትስሕቕ ዘለኻ። ጠይብ፣ ማይክ ኖርማል ኢድካ ኣውርዶ፣ ማዕለሽ፣ ሕቶ ስለ ዝወዳእና። ወዲ ኣኽርያ እንታይ ደለካ? ንወዲ ኣኽርያ እታ ማይክ። ኖርማል ደሓን ኢድካ ኣውርዶ፣ ባረከላሁ ፊክ። السلام عليكم ورحمة الله وبركاته. ስማዕ ኣሎ ዶ? ኦኬ፣ ኣነስ ኣብ ፕራይቬት ሓንቲ ሕቶ መጽያትኒ ነይራ፣ ግን ደሓን ወላ